ካልኣይ መልእኽቲ ጴጥሮስ ካልኣይ ምዕራፍ ግናኸ ነቢያት ሓሶት ድማ ኣብ ማእከልቲ ህዝቢ ተንስዮም ነበሩ። ከምኡ ኸኣ ኣብ ማእከልኩም መምህራን ሓሶት ክትሱ እዮም። ናብ ርእሶም ቅልጡፍ ጥፍኣት እናምፅኡ ድማ ክሳዕ ነቲ ተሻየጦም ጎይታ እኳ ክሕድዎ እዮም። ንሳቶም ናይ ጥፍኣት ምፍልላይ ኣስሊኾም ከእትዉ እዮም። ብዙሓት ድማ ብርክሰቶም ክስዕብዎም እዮም። ብሰሮም ነታ መገዲ ሓቂ ክትፅረፍ እያ። ብስስዐ ብዘረባ ጥበራ ገይሮም መናገዲ ክገብርኹም እዮም። ፍርዶም ካብ ቀደም ኣይዓርፍን፣ ጥፍኣቶም እውን ኣይድቅስን እዩ። ኣምላኽ ግና ነቶም ሓጢኣት ዝገበሩ መላእኽቲ እኳ ናብ ገሃነም ደርቢዩ ብመቑሕ ጽልማት ተኣሲሮም ንፍርዲ ክሕለዉ ኣሕሊፉ ሃቦም እምበር ካብ ዘይነሓፎም፣ ነታ ቀዳመይቲ ዓለም ድማ ካብ ዘይነሓፋስ ናብታ ናይ ሓጣን ዓለም ማይ ኣይሂ ምስ ኣውረደ ኸኣ ንኖህ ሰባኽ ጽድቂ ሳምናይ ርእሱ ሓለዎ። ነቶም ድሓር ዝመፁ በደለኛታት መሰክሒ ገይርወን፣ ንኸተማታት ሶዶምን ጎሞራን ሓሙኽስቲ ገይርወን ንምግምጣል ፈረደን። ነቲ ብኣበሳኦምን ብርኹስ ንብረቶምን ዝስቀ ዝነበረ ሎጥ ጻድቕ ግና ኣድሓኖም። ማለት እቲ ጻድቕ ኣብ ማእከሎም ክነብር ከሎ ኣብ ጸጽባሕ በቲ ዝሪኦን ዝሰምዖን ዝነበረ ግብሪ ዓመፃኦም እታ ጻድቕ ነፍሱ ትስቀ ነበረት። እምበር ስኸ ጎይታ ነቶም ፈራህቲ እግዚኣብሔር ካብ ፈተና ከውፅኦም፣ ንገበርቲ ዓመፃ ግና እናቐፅዐ ንመዓልቲ ፍርዲ ክሕልዎም ይፈልጥ እዩ። ምናዳ ግና ነቶም ብርክሰት ትምኒት ደድሕሪ ስጋ ዝኸዱ፣ ንጎይትነት ከዓ ዝንዕቁ ደፋራት ፈተውቲ ርእሶም ንኽብርታት ክጸርፉ ዘየንቀጥቅጡ፣ መላእኽቲ እኳ ብሓይልን ብስልጣንን ዝበልፁ ክነሶምሲ ኣብ ቅድሚ ጎይታ ንኣታቶም ዝጻረር ፍርዲ ጸርፊ ኣየምፅኡን እዮም። እዚኣቶም ግና ከምታ ንማእሰርትን ንጥፍኣትን ተፈጥረት ብሃም እንስሳ እዮም። ነቲ ዘይፈልጥዎ እናጸረፉ ብጥፍኣቶም ክጠፉ እዮም። ዓስቢ ዓመፀኦም እውን ክቕበሉ እዮም። ነቲ ናይ ዕለት ሕንቃቐ ከም ጥዑም ንብረት ገይሮም ይርእይዎ። ርኹሳትን ነውራማትን እዮም። ብምጥባሮም እናተቐለቡ ምሳኻትኩም ኣብ ማእዲ ይበልዑ ኣለዉ። ዝሙት ዝመልኣ ካብ ሓጢኣት ከዓ ዘይቋርፃ ዒንታ ኣለዎም። ነተን ዘይጸንዓ ነፍሳት ይሓብልወን፣ ስስዐ ዝለመደ ልቢ ኣለዎም፣ ደቂ መርገም እዮም። ነታ ቅንዕቲ መገዲ ሓዲጎም ተጋገዩ። መገዲ እቲ ዓስቢ ዓመፃ ዝፈተወ በልዓም ወዲ በሶር ሰዓቡ። ስለ ኣበሳኡ ግና መግናሕቲ ተቐበለ። ብሃም ኣድጊ ጽዕነት ብድምፂ ሰብ ተዛረበት። ንጽላለ እቲ ነቢ ኸኣ ዓገተት። ንሳቶም ማይ ዘይብሉ ዒላታትን ህቦቡላ ዝኽብክቦ ግመን እዮም። ንኣታቶም ግብ ዝበለ ጸልማትን ዘለዓለም ተኣኪብሎም ኣሎ። ከንቱ ዝኾነ ዘረባ ትዕቢት እናተዛረቡ ብፍትወት ስጋን ብርክሰትን ነቶም ካብቶም ብስሕተት ዝነብሩ ሕጂ ቁሩብ ዘምለጡ ይሓባብሉ። እተሳዕረ ሰብ ነቲ ዝሰዓሮስ ባርያኡ ይኾነ እሞ ንሳቶም ንርእሶም ባሮ ጥፍኣት ክነሶም ሓራኽቲ ወፂኹም እናበሉ የተስፍዎም ኣለዉ። ብፍልጠት ጎይታናን መድሓኒናን ኢየሱስ ክርስቶስ ካብታ ርክሰት ዓለም ኣምሊጦም ከም ብሓድሽ በኣ ተጠሊፎም እንተተሳዕሩ ካብ ቀዳማያምሲ ዳሕራያም ዝገደደ እዩ ዝኸውን። ማለት ንሳቶም እናፈለጥዋ ካብቲ እተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ ነታ መገዲ ጽድቂ እንተዘይፈልጥዋ ምሒሾም ነይሩ። ከምቲ ትምስላ ሓቂ ከልቢ ናብ ትፍኡ ተመልሰ ሓሰማውን ተሓፂባስ ኣብ ጸብሪ ኣንገርገረት ዝብሎ በፂሕዎም ኣሎ።